ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ኣብ ኩሉ ኩርናዓት ዓለም እትርከቡ ክቡራት ሰማዕቲ፣ ሎሚ ሶኒ 24 ግንቦት እዩ። ኣብ ውሽጥን ኣብ ወጻእን ዝርከቡ ኤርትራውያን ንመበል 30 ዓመት ናጽነት ኤርትራ ብዝተፈላለየ ኣገባባት የኽብሩ ኣለዉ። ምምሕዳር ባይደን ኣብ ልዕሊ ሰበ ስልጣን መንግስታት ኤርትራን ኢትዮጵያን ናይ ቪዛ እገዳ ኣንቢሩ። ኤርትራዊት ኣሜሪካዊት ኣይዳ ዑስማን ኣብ ሓደ ካብ ዓበይቲ ትካላት መፍረ ፊልም HBO ፈጻሚት ኣርታዒት ኮይና። هذه إذاعة إرنا. ኣርእስታት ዜና ክትሰምዑ ጸኒሕኩም፣ ዝርዝሩ እንሆ። 24 ግንቦት መዓልቲ ናጽነት ኤርትራ ኣብ ውሽጥን ወጻእን ብዝርከቡ ኤርትራውያን ብዝተፈላለየ ኣገባባት ትኽበር ኣላ። ኣብዚ ኣብ ወጻኢ ሃገራት ዝርከቡ ኤርትራውያን ኣብ ዝተፈላለየ ደንበታት ተኸፋፊሎምሉ ዘለዉ እዋን እትኽበር ዘላ 24 ግንቦት ዝተፈላለየ ትርጉም ይወሃባ እኳ እንተሎ፣ ህዝቢ ኤርትራ ብቓልሱ ናጽነቱ ዘረጋገጸላ ዕለት ብምዃና ንኹሉ ትሓቁፍ ዕለት እያ። ኣብዚ እዋን እዚ ብሓደ ሰብ ብዝምርሑ ውሑዳት ተጨውዩ ዝርከብ ናጽነት ህዝቢ ኤርትራ ንምስሊ እዛ ዕለት ደዊንዎ እኳ እንተሎ፣ ብመሪር ቃልስን መስዋእትን ህዝቢ ዝተረኽበት ምዃና ክዝንጋዕ ከም ዘይብሉ ሓያሎ ኤርትራውያን የዘኻኽሩ እዮም። ህዝቢ ኤርትራ ካብ ኣብ እዋን መግዛእቲ ንላዕሊ ብማእሰርቲ፣ ስደትን ሕሱም መነባብሮን ይግረፍ ስለ ዘሎ፣ ናጽነት ሃገሩ ከስተማቕርን ሙሉእ ሓርነት ክስምዖን ኣብ ዘይክእለሉ ደረጃ ምውዳቑ ገለ ኤርትራውያን ብምረት ይገልጹ እዮም። እንተኾነ፣ እዛ ካብ ተኸታታሊ መግዛእታት ስርዓታት ኢትዮጵያ ናጽነት ዝኣወጀት መዓልቲ፣ ብዋጋ መስዋእቲ ብሉጻት ደቂ ህዝቢ ደኣ እምበር፣ ሕድሪ ብጾቶም ብዝጠለሙን ህርፋን ስልጣን ብዘለዎም ውሑዳትን ብዝፍጸም ዘሎ ግፍዕታትን በደልን ክትግለጽ ከም ዘይግባእ መዘኻኸሪ ይቐርብ። ምምሕዳር ባይደን ኣብ ልዕሊ ሰበ ስልጣን መንግስታት ኤርትራን ኢትዮጵያን ናይ ቪዛ እገዳ ኣንቢሩ። ኣብ ልዕሊ እዚ እውን ኣብ ትግራይ ኣብ ዝፍጸም ዘሎ ገበናት ኢድ ክህልዎም ይኽእል እዩ ንዝበሎም ሓለፍቲ ጸጥታን ሚሊሻን ክልል ኣምሓራ፣ ከምኡውን ሓለፍቲ ህወሓት በቲ ናይ ቪዛ እገዳ ተጸልዮም ከም ዘለዉ ተሓቢሩ። እቲ ምምሕዳር ኣብ ልዕሊ ሰበ ስልጣን መንግስታት ኤርትራን ኢትዮጵያን ናይ ቪዛ እገዳ ዘተግበረ፣ ባይቶ ሰነት ኣሜሪካ ሰራዊት መንግስቲ ኤርትራ ካብ ትግራይ ክስሕብ ብምሉእ ድምጺ ድሕሪ ምውሳን እዩ። ባይቶ ሰነት ኣሜሪካ ኣብ 20 ጉንበት ኣብ ዘሕለፎ ውሳኔ፣ ሰራዊት ኤርትራ ብዝቐልጠፈ ካብ ትግራይ ክወጽእ ጥራሕ ዘይኮነ፣ ኣብ ትግራይ ከቢድ ምግሃስ ሰብኣዊ መሰላት ዝፈጸሙ ወገናት ክሕተቱ ከም ዘለዎም እውን ኣስሚሩሉ። መንግስቲ ኢትዮጵያ ይኹን ኣብ ትግራይ ዓስኪሩ ዝርከብ ሰራዊት ኤርትራ ናብ ሰለማዊ ህዝቢ ዝለኣኽ ረድኤት ካብ ምዕጋት ክቑጠቡ፣ ሰብኣዊ ሓገዛት ብዘይመሰናኽል ክቕጽል፣ ከምኡውን ኣብ ትግራይ ብዛዕባ ዝተፈጸመ ገበናት ብናጻ ኣህጉራዊ ኣካል ክጻረ ዝብል እውን ካብቲ ባይቶ ሰነት ኣሜሪካ ብምልኣተ ጉባኤ ዘሕለፎ ውሳኔታት እዩ። ባይቶ ሰነት ኣሜሪካ ዘሕለፎ ውሳኔታት፣ መንግስታት ኤርትራን ኢትዮጵያን ኣብ ግብሪ እንተዘየውዒሎሞ፣ ኣሜሪካ ዝተፈላለየ ስጉምታት ክትወስድ ከም እትኽእል ክግለጽ ጸኒሑ እዩ። ገለ ካብኡ ድማ ናይ ፖሊሲ ምቅይያርን ኣብ ልዕሊ ሰበ ስልጣን መንግስታት ኤርትራን ኢትዮጵያን ድማ እገዳታት ምንባርን ምዃኑ ፎሬን ፖሊሲ ኣቐዲሙ ኣብ ጸብጻቡ ኣስፊሩ ይርከብ። ኤርትራዊት ኣሜሪካዊት ኣይዳ ዑስማን ኣብ መርበብ ቴሌቪዥን HBO ፈጻሚት ኣርታዒት ጽሑፋት ድራማ ክትከውን በቒዓ። ኣይዳ ዑስማን ኢሳ ራይ ኣብ ዝተባህለት ኮሜድያዊት ፊልም ከምኡውን ራፕ ሺት ዝተባህለ ድራማ ካልኣይቲ ቀንዲ ተዋሳኢት ኮይና ንምዕያይ ተዳልያ ትርከብ። እዛ ጓል 23 ዓመት መንእሰይ ኣብ ኔትፍሊክስ ናይ እትቐርብ ዘላ ቢግ ማውት ድራማ እውን ጸሓፊት እያ። ኣይዳ በጺሓቶ ዘላ ደረጃ ኣብ ክላ ካብ ዝርከቡ ጸሓፍትን ኣርታዕትን ሓንቲ ካብቶም ብዕድመ ዝነኣሱ ምዃና፣ ንታሪኽ እዛ መንእሰይ ኣብቲ ንፍሉጣትን ሃብታማትን ሰባት ብምትኳር ዝዳሎ መጽሔት ፎርብስ ዘስፈረት ጋዜጠኛ ካሪን ኢልዶር ትገልጽ። ኣይዳ ካብ ኣዲኣ ሰሚራ ዑስማንን ኣቦኣ ጎይትኦም በርሀን ኣብ ሕቡራት መንግስታት ኣሜሪካ ዋሽንግተን DC ተወሊዳ ኣብ ሊንከን ኔብራስካ እያ ዓብያ። ንሳ ክሳብ ዩኒቨርሲቲ ናይ ዘሎ ትምህርታ ኣብ ከተማ ሊንከን ዝተኸታተለት ኮይና፣ ካብ ዩኒቨርሲቲ ነብራስካ ድማ ብፍልስፍና ተመሪቓ። ዝምባሊኣ ኣብ ምጽሓፍ፣ ምውሳእን ኮሜድን ብምንባሩ፣ ህይወታ ብኡ ክትመርሕ ስለ ዝመረጸት ድማ፣ ክሳብ ምስ ዓበይቲ ትካላት መፍረ ፊልም ክትሰርሕ በቒዓ። ኣስታት 44 ሚልዮን ዓማዊል ዘለዎ HBO፣ ኣብ ሕቡራት መንግስታት ኣሜሪካ ዝመደበሩ ከፊልካ ዝረአ መርበብ ቴሌቪዥን ኮይኑ፣ ዝበዝሐ መደባቱ ኣብ ምዝንጋዕ፣ ፊልም፣ ኮሜድን ድራማን ዘተኮረ እዩ። ክቡራት ሰማዕትና፣ ዜና ተዛዚሙ ኣሎ። ቀጺሉ ጨና ኣዳም ክስዕብ እዩ። ወይኒ ሱሌማን ኣብ መስመር ኣላ። ጨና ኣዳም ኣብ ራድዮ ኤረና። ከመይ ትቕንዩ ክቡራት ተኸታተልቲ መደብ ጨና ኣዳም? ርሑስ በዓል ናጽነት ንመላእ ህዝቢ ኤርትራ እናተመነና፣ ኣብ ናይ ሎሚ ትሕዝቶ ብኤርትራውያን ገጠምቲ ኣብ ዝተፈላለዩ እዋን ንዝተገጥሙ ግጥምታት ክነእንግድ ኢና። ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማን እየ። ሰናይ ምክትታል። መንፊት ዓድና። ኔው ነጀው ብዘይ ዕረፍቲ ይነፊ እሞ ይጽፋዕ፣ ይጽፋዕ እሞ ይነፊ። ጉዳም እዩ ነገሩ ስራሕ ውዒሉስ ጽፍዒት ድራሩ። እታ መንፊት ዓድና እባ ኔው ነጀው ብዘይ ዕረፍቲ ትነፊ እሞ ትጽፋዕ፣ ትጽፋዕ እሞ ትነፊ። ጉዳም እዩ ነገራ ስራሕ ውዒላስ ጽፍዒት ድራራ። ገጣሚ ቀሺ ዮናስ ወልደሩፋኤል። ካብ መጽሓፍ እንቶሽ። ውስጥዘ ሽምዓ። ሳንቲም ከየኽፈሉ ይህቡና ነይሮም ሽምዓ ንዝኽሩ ክንውልዓሉ። ሽዑ ብቲ እዋን ድቀታን ዋጋኣን ትሕዞ ቁም ነገራን ኣገናዚበ ሓቲተዮም ነይረ፣ በየን ከም እትመስሎ፣ ከመይ ከም እትውክሎ። ኣይትርኣ ኣካላ፣ ኣይትምዘን ክብደታ፣ ኣይትተምን ዋጋኣ። ተምሳሌት ሽምዓን ስዉእን ብትርኢት ዝጥመት ኣይኮነን፣ ብኽብደት ዝግመት ኣይኮነን፣ ብዋጋ ዝእመት ኣይኮነን። ቁም ነገር ሽምዓ ውስጠዘኣ እዩ ንዝኽሩ ዘብቅዓ ኢሎምኒ ነይሮም እቲ ቀደም እንከለኹ ቆልዓ። እምነተይ ዘራጎደ ሂቦምኒ መረዳእታ ውስጠዘኣዊ ተምሳሌ ትሕዞ ብቕዓታ። ትሕዞ ብርሃና ከም እትልግስ እናተቓጸለት ቀጻልነት ከም እተውሕስ እናተወድአት። ዝስማዕ እናተዛረቡ፣ ዝእመን ብህልኦም፣ ዝረአ እናርኣዩ፣ ወሊዖም ሽምዕኦም ዘስረጹለይ መረዳእታ ምስጢር ተምሳሌታ። ሎሚ እታ ርካሽ ሽምዓ ነዛ ዝኽሩ ንኽውልዓ፣ እወ እዛ ንእሽቶ ሽምዓ ስለ ብርሃን ክውልዓ። በጃ ክትኮነኒ ጸላመይ ክቕንጠጥ፣ ንዝኽሪ ክትኮነኒ ታሪኾም ከይዕበጥ፣ ከቃጽላ ኢለ ከተብርሃለይ፣ ንዓይ ክጥዕመኒ በጃ ክትኮነለይ። ኣብ ኩሉ በጺሐ፣ ኣብቲ ድኳናቶም ድኳን ሕድሪ፣ ጋሕጋሕ ሪጋ ሒዘ እናተገረፍኩ ቁሪ። ፍጹም ምስ ሰኣንክዋ ተሓሊለ፣ ከም ጡብ ኣደይ ምስ ቀበጽክዋ፣ ሰጋእ ኢለ፣ ኣብታ ዓው ኢልካ ዘይዝረቦ ብውሽጠይ ክፍትሽ ጀሚረ። ነገረ ሽምዓ ሚዛኑ ውስጠዘ ምዃኑ ዘኪረ። ገጣሚ ሚኪኤል ተኽለ ማይኮ። ካብ መጽሓፍ ጽቡቕ ዕድል። ስእሊ ኣደይ። ኣየናይ ስእላ? ስእሊ ዛንታኣ ዶ ስእሊ ምስላ? ስእሊ ጸሎታ ዶ ስእሊ ዝኽራ? ስእሊ ኣደይ። ኣየናይ ስእላ? ስእሊ ማህጸና ዶ ስእሊ ምስላ? ስእሊ ኣዒንታ ዶ ስእሊ ልባ? እቲ ደርዘን ፈርያ ትነብሮ ብጽምዋ፣ ንብዓት እናኻፈየት ትነብሮ ሃለዋት። ስእሊ ኣደይ? ስእሊ ኣደይ የብለይን። ብምንታይ ተሳእለቶ? ምስሊ ኣደይ ገጂፍ እዩ ካሜራ ዘይውሕጦ። ኣብ ሰማይ ተኻሲሱ ዘይውዳእ ትሕዝቶ። ባሕሪ ቀለም ኮይኑ ዘይኣክል ክቐብኦ። ስእሊ ኣደይ ዛንታ እዩ። ዛንታ ምድሪ ሓበሻ ብደምን ንብዓትን ዝደመቐ ካርታ። ገጣሚ ፍቕረ የማን። ኣለና። ኣለና። ኣብ ወጻኢ ብልቢ ዘይኮንና ብዓይኒ ንርኢ፣ ብኣእምሮ ዘይኮንና ብልሳንና ነድሂ። ስሉም ትርኢት ዘብረቕረቐ፣ ብሰንኪ ሕሰም ዝወደቐ፣ ሕንፋጽ ምስሊ ላዕሊ ላዕሊ፣ ኣብ ውሽጡ ግን ኩሉ ቁስሊ። ጎደናና እንታይ ዘይስንድ፣ ዕቡድ ዓይኒ ስዲ ስዱድ፣ ቀለብ ዓይኒ ዘየጽግብ፣ ኣብቲ ድሕሪት ዘሎ ሕብዙብ፣ ሰራቕ ልቢ ቅርጺ ቅድሚት፣ ኣብ ምውጣሩ ዘሎ ሸዊት፣ በዒንትና ሓጢኣት ንሽምት። ደረቕ ልቢ ድፉን ርእሲ፣ ሓሳብ ስጋ ዘይናይ ነብሲ፣ ፈቲናን ጸሊእናን ክነሳሲ፣ ግርም ኣለና ምህላውሲ። ካብ ዓድና ወጻእ፣ ካብ ውሽጥና ወጻእ፣ ብባህግና ንቕጻዕ፣ ብፈቃሩ ውሽጥና ይውጻዕ፣ ከም ዝዓለበና ቁጽሊ ምዔ፣ ሳሓ ውሽጥና ኣብ ደገና ረአ። ገጣሚ ክብሮም ደሞዝ፣ ካብ መጽሓፍ ሓወልተይ። እሽታ። እሽታ እስከ ዓድና ሓንሳብ እሽታ። እዛ ርስትና ዓዲ ፍረ ጻንታ፣ እንቋዕ እነይ እሞ በቕዐት ንዕልልታ። ምደለየት እኳ ዕሰለን ከብከባን፣ ቅድም ግን ክንሓጽባ ብመዓርን ጸባን። ጉዳይ እውን ኣሎና ብዛዕባ ሕጂ ኣድቂቕካ ዝረአ ብዓንቀጽ ብሕጊ። ማሳ ሰዲዱ ኣራእስ ዘፍረሰ፣ ጉራዴ መዚዙ መሓውር ዘልመሰ፣ መስፈ እናወርወረ ኣዒንቲ ዘፍሰሰ፣ ግዲ ረሲዕዎ እቲ ዝወዓሎ፣ መኺርናን ዘቲናን እንታይ ከም እንብሎ፣ ኣብ ባይቶ ቀሪቡ ፍርዲ ይጽበ ኣሎ። ግዜ ክመጽእ እዩ ከምዚ ዝበሃሎ፣ ኣታ በዓል እከይ ሰይጣን ዝሰረሮ፣ ደወል ንቓሕ ጠምት ይደሃየካ ኣሎ። ካብ ምጉዳእ ሓውኻ ኣእዳውካ ኣሎ። ገጣሚት ይርጋኣለም ፍስሃ። ካብ መጽሓፍ ኣለኹ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቀንዩ።